ቅድሚ ምትኳስኩም። ብተስፋልደት ገብረሂወት። ሬድዮ ኤረና፣ ናጻ ድምጺ ኤርትራውያን። ሰራዊት ናብ ዶባት ምጽግዑ የሻቕል እዩ። ኣጽዋር ካብን ናብን ምንቅስቓሱ ንልቢ ዘርግእ ኣይኮነን። ብሓይሊ ዘይናትና ክንወስድ ኢና ምባሉ ቅሳነት ኣይፈጥርን። ደቃ ዘባረረት ሃገር ኣብ ኲናት ክትኣቱ ከም እትኽእል ክትሰምዕ እንከለኻ ሰላም ዝኸልእ እዩ። ካብ ኲናት ናብ ኲናት ዘየዕረፈት ጥራይ ዘይኮነ፣ ኣብ ዓሚቕ ቁጠባዊ፣ ዓሌታዊ፣ ሃይማኖታዊ፣ ማሕበራዊ ግጭትን ምፍጣጥን ዘላ ሃገር፣ ኲናት ኣይጸገብኩን ትብል ዘላ እንተመሲላ ዘፍርሕ እዩ። ኣብ ቀረባን ማዕዶን ዘሎ ባርዓት ኲናትን ሳዕቤናቱን ጥራይ ዘይኮነ፣ ኣብ ውሽጥኻ ዘሎ ሓዊ ዘይትግንዘብ እንተኾይንካ፣ ቀንዲ ዛዕባኻ ሰራዊትን ኣጽዋርን እዩ ዝኸውን። ካብ ሰራዊትን ዝትኩሶ ኣጽዋርን ድማ ሞትን ዕንወትን እምበር ድሕነትን ህንጸትን የለን። ህንጸት ዘንባህቑ ኣብ ዕንወት፣ ህላወ ዝናፍቑ ናብ ሞት ዘንግሰሎም ቀታሊ ጸወታታት ከምርሑ ክትምልከት እንከለኻ፣ ቅድሚ ምትኳሶም ንህሞታት ክሓስቡ ምዝኽኻሮም ኣይጽላእን። ኲናት ኣዝዩ ግናይ እዩ። ኲናት ዝልግሶ ሓጎስ የብሉን። ኲናት ፈለማ ፈኪርካ ዳሕራይ ተእውየሉ ክፉእ ልምምድ እዩ። ደበና ኲናት ፈለማ ደጊፍካ ጸኒሕካ እትቃወሞ ኩነት ክድርብየልካ ተኽእሎ ኣለዎ። ኲናት ዓሽን ዓኽን ከመራርሓልካ ጥራይ እዩ ዝኽእል። እንተዘይኮይኑ ኣብ ሓደ ስምዒት ኣጽኒዑ ከንብረካ ዓቕሚ የብሉን። ኲናት ቀታልን ተቐታልን ስለ ዝገብር፣ ከይነግስ ዝከኣለካ ክትገብር ጥራይ ዘለካ። ዓሽ ኢልካ ዓኽ ክትብል ምዃንካ ግን ክኽወለካ የብሉን። እዚ ከም ዝኾነ ንምርግጋጽ ንዛንታ ሓደ ፍልስጤማዊ መንእሰይ ምስትብሃል ኣኻሊ እዩ። ጉጅለ ሓማስ ናብ እስራኤል ብኣሽሓት ዝቑጸሩ ሮኬታት ወንጪፉ። ሓደ ፍልስጤማዊ መንእሰይ ኣብ ሰማያት ንዝተዘርኡ ሮኬታት እናማዕደወ ብዓውታን ፍሽኽታን ኣምላኹ መስገነ። እቶም ዝተወንጨፉ ሮኬታት ኣብ ዝዓልብዎ ዓሊቦም ሰብ ከም ዘጥፍኡ ዝተረድአ ኣይመስልን። ድሕሪ ዝስዕብ ጉድኣት ዘሎ ኣውያት፣ ፍርሒ፣ ቁጥዐ፣ ስንክልና፣ ሞት፣ ዕንወት፣ ግብረ መልሲ ዝሓሰበሉ ኣይመስልን። ኮነ ድማ ብኣሽሓት ዝቑጸሩ እስራኤላውያን ወተሃደራትን ሲቪልን ተቐትሉ። ንብረት ዓነወ፣ ሰባት ተጨውዩ፣ ማዕከናት ዜና ዓለም ስንባደአን በተና። ህዝብን ሰራዊትን እስራኤል ተቖጥዐ። ኣጆኺ እስራኤል ዝብሉ መራሕቲ ተሰምዑ። እስራኤል ኣብ ህሞት ኲናት ኣቲና ኣለና ኢላ ኣወጀት። 300,000 ዝኣኽሉ ኣባላት ዕቑር ሰራዊት ከተቱ። ካብ እስራኤል ፈኸራን ነድርን ዝተሓወሶ ግብረ መልሲ ተዋህበ። ንዕጨ እምኒ እኳ ዘይትምነየሉ ግብረ መልሲ ኣብ ልዕሊ ህዝቢ ፍልስጤም ወረደ። ኣብያተ ትምህርቲ፣ ኣብያተ ሕክምና፣ መዓስከር ስደተኛታት ከይተረፈ ባርዕ እስራኤል ዘነቦ። ጋዛ ዓነወት፣ ኣብ ፍርስራስ ገዛውቲ ፍጡራት ተጻቕጡ፣ ስድራ ቤታት ጸነታ፣ ህጻናት ብዘይ ወለዲ ተረፉ። ሆስፒታላት ብሙታትን ቁሱላትን ተመልኣ። ሚልዮናት ፍልስጤማውያን ተመዛበሉ፣ መግቢ፣ ማይን ሕክምናን ኣብ ዘይረኸቡሉ ዕጽዋን ክባን ተኸርደኑ። ዓውታን ፍሽኽታን ናይቲ ፍልስጤማዊ መንእሰይ ናብ ብኽያትን ኣውያትን ተቐየረ። ብሩህ ዝነበረ ገጹ ብንብዓትን ጓህን ተኸድነ። ኣብ ዝተፈሸኸሉን ዝሰሓቐሉን ማሕበራዊ መራኸቢ ቀሪቡ፣ ብዙሕ ቁስሉን ምዉትን ከም ዘሎ እናገለጸ በኸየ። ኣቐዲሙ ንዘመስገኖ ኣምላኹ ለመኖ። እዚ ከም ዝስዕብ ኣይፈልጥን ነይሩ ዶ ይኸውን? ንልቡ ዝመልአ ጓሂ ኣቐዲሙ ኣብ እስራኤላውያን ከም ዝነበረን ዘሎን ንምርድኡ ተጸጊሙ ዶ ይኸውን? እቲ ንፍልስጤማዊት ጋዛ ናብ ሓሙኽሽቲ ዝቕይር ዘሎ ደብዳብ ብፍሽኽትኡን ድጋፍን ዝድሕን መሲልዎ ዶ ነይሩ ይኸውን? ኲናት እዚ ጥራይ ትርፉ ምዃኑ ድሕሪ ዝወዓልካዮ ኲናት ክትመሃር ጌጋ ዶ ኣይኮነን? ፍልስጤምን እስራኤልን ደም ዘንብዐን ኲናት ኣይሕለፋን ድየን? ዛንታ ናይዚ መንእሰይ ዝልግሶ ትምህርቲ ኢሉ ዶ ይኸውን? ንሰምዖም ዘለና ጎስጎስትን መራሕትን ኲናት ክምከሩን ዓገብ ክበሃሉን ይግባእ። ሬድዮ ኤረና፣ ናጻ ድምጺ ኤርትራውያን። ሰራዊት ምድላውኩም ንምክልኻል እምበር ንምውራር ኣይኹን። ሰራዊት ልምዓት እትብልዎ ዓቕሚ ናብ ልምዓት ጥራይ ኣውፍርዎ። ሕጊ ዘኽብር ሰራዊት እምበር ብዘይሕጋዊ ኣገባብ ዝቐውም ኣፍራሲ ሕጊ ዝኾነ ሰራዊት ኣይሃልኹም። ንሰራዊትኩም ኮነ ሲቪል ህዝብኹም ካብ ክውንነት ብዝረሓቐን ዘይሕጋውን ዛዕባ ኣይተታልልዎም። ንህዝብኹም ብሰላሙ፣ ድሕነቱን ልምዓቱን እምበር ብናይ ምውጋእን ምቅታልን ዓቕሙ ጥራይ ጅግና ኣይትስመይዎ። ኲናት ይኣኽለና ንዘድምጽ ዘሎ ህዝብኹም፣ ኲናት ከይመጾን ሞት ከየቑርዮን ሓግዝዎም። ዝፍደ ሕነ እንተለኩም ብሕድገትን ፍቕርን ብዝህነጽ ሰላም እምበር፣ ቀቲልካ ብዝቐትለካ ኲናት ኣይኹን። ቅድሚ ምትኳስኩም፣ እትትኩስዎን ዝተኮስኩሞን ኣጽዋር ንዝህልዎ ሳዕቤን ተመልከቱ። ናብ ኣዴታት ኤርትራ፣ ኢትዮጵያ፣ ፍልስጤም፣ ዩክሬን፣ ሱዳን ቀሪብኩም፣ ተኲስካን ተተኲስካን እትስከሞ ቃንዛን በሰላን ከመይ ከም ዝመስልን እንታይ ከም ዝጥዕምን ሕተትወን። ቅድሚ ምትኳስኩም፣ ወዳ ኣብ ዝዓረፈሉ መቓብር ተደቢራ ንእትነብዕ ኣደ ተመልከትዋ። ነዛ ብኽቱር ጓሂ ኣፍልባ ዝሃረመት፣ ከም ብተይ ዝዘለለት፣ ጸጉራ ዝነጸየት፣ ተደርሚማ ዝተኾርመየት ወላዲት፣ ርእያ ብዝሰኣነቶ ውላዳ ዝወረደ መከራ ተገንዘብዎ። ንውጽኢት ኲናት ንሳ ጥራይ ኣዛይዳ ከም እትስከሞ ይብርሃልኩም። ናይ ኲናት ድርኺት እንተለኩም፣ ፈለማ ናብዛ ወላዲት ኪዱ። ኲናት ክንከፍት ዝተወስደና ከነምልስ፣ ክብርና ከነረጋግጽ ንወፍር ኣለና እሞ እንታይ ትብሊ? ኢልኩም ተወከስዋ። ስቓያ ኣብ ካልእ ወላዲት ክድገም ዘይትደሊ ለዋህን ግዳይን ወላዲት ካብ እትህበኩም መልሲ ተበጊስኩም፣ ንዕላማ ኲናትኩም ተዘራረብሉ። ብዘይ ፍቓድ ናይታ ትንፋስ ደቃ እትምንጠል ወላዲት ናብ ኲናት ከይትወፍሩ ግን ሓደራ። ቅድሚ ምትኳስኩም ንሬሳ ህጻን ውላዱ ሓቒፉ ናብ ዝነብዐ ወላዲ ኺዱ። ስቓዩ መዝግቡ፣ ንብዓቱ ስፈሩ፣ ዝተኾልፈ ትምኒቱ ዓቅኑ። ተዓንቂፉን ወዲቑን ዝስንብደሉ ውላዱ ብኣጽዋራትኩም ተደፊኑ ናብ ሞት ብምውራዱ ዝፈጠረሉ ጓሂ ተረድእሉ። ደም ንዝተጸየቐ መጻወቲ ናይ ዝተደፍነ ቆልዓ ኣልዒልኩም ተመልከትዎ። ንማህደራትን ጥራውዝትን ትምህርቱ ገናጽልዎ። ዝግንጸል ታሪኽ ከይጸሓፈ ዝተኾልፈ ህጻን ኣየሕዝነኩምን? ንሰላም ሃገሩ ኣካሉ ዝኸፈለ ወላዲ፣ መቕሊ ስውኣት ኮይኑ ድሕሪ ምትራፉ ንዝወለዶ ዕሸል ውላዱ ከየዕቢ ዝኸልከለ ኲናት፣ ዳግማይ ክውላዕ ኣለዎ ዶ የብሉን ንኽትውስኑ፣ ናብዚ ግዳይ ትማልን ሎምን ዝኾነ ኣቦ ቀሪብኩም ሕተቱ። ናብቲ ኩለንትንኡ ክኸፍል ዝተገደደ ግዳይ ቀሪብኩም፣ ኲናት ዘትርፍ ምኽርን ሰላም ዘንግስ ዛዕባን ክትረኽቡ ፈትኑ። ንዕኡ ቅድሚ ምውካስኩም ግን፣ ንዘጥፍኦ ኲናት ኣይተባርዕዎ። ክመሃሩ፣ ክሰርሑ፣ ክፋቐሩ፣ ክወልዱን ከቢሮም ከኽብሩን ዝግብኦም መንእሰያት ኣሰሊፍኩም፣ ቁልዓ ሓዊ ቅድሚ ምብጋስኩም ኣማኸርዎም። ትምህርትኹም መስዋእቲ ዕላማና ክትገብሩ ፍቓደኛታት ዲኹም በልዎም። እትሓልምዎን እትውፈይሉን ስራሕ ራሕሪሕኩም፣ ንምትኳስን ምቅታልን ከም ስራሕ ክትወፍሩሉ ዲኹም ኢልኩም ሕተትዎም። ኣገዲድኩም ናብ ሓዊ እትድርኽዎ መንእሰይ ከይህሉ ተጠንቀቑ። ኣደናጊርኩም ኣብ ዘይፍትሓዊ ኲናት እተውፍርዎ ዜጋ ከይህሉ፣ ፍትሓውነት ተኾስኪስኩም ንኽውስነልኩም፣ ነቲ ከፍሊ ዕምሪ ዝኾነ መንእሰይ ኣማኽርዎ። ክወልድ ዘይክእል ስንኩል ተጸባይ ዝኸውን ዓይነ ብርኪ ኣልቦ፣ ኣብ ቃንዛን ስቓይን ዝነብር ግዳይ ህዉኽ ውሳኔኹም ዝኸውን መንእሰይ ኣኪብኩም፣ ኲናት ከይትውልዑ ቅድሚ ምትኳስኩም፣ ካልኦት ንዝጸርዎ ሳዕቤናት ኲናት ኣብ ግምት ኣእትዉ። ድኻታት ተናኸስቲ ካብ ምዃን ኣዕርፉ። ንድኽነትኩም ዘብእስ ሓዊ ትወልዑ። ሃብቲሞም ዘሀብትሙኹም መንእሰያት ብላሽ ክጠፍኡ ይትጎስጉሱ። ወለዲ ድራር ዓይነይ ንዝብልኦም መንእሰያት ኣብ ዘይፍትሓውን መጠምዘዚ ዘቤታዊ ድሕረትን ኣብ ዝኾነ ኲናት ድራር ሓዊ ንኸይትገብሩ ቅድሚ ምትኳስኩም ሕሰቡ። ብዘይነበርኩምሉ ዘይትፈልጥዎ ዘይክውንነታዊ ታሪኻዊ ጽውጽዋያት ንሰብ ኣዘናግዑ እምበር ኣይተጻልኡን ስኒ ተንክሱን። ፈላጣትን ክኢላታትን ናይ ክስን ቅትለትን ምዃን ይእከልኩም። ኣብ ዘይውራዮም ወፊሮም፣ ኣብ ዘይውራዩ ንኽወፍር ንንጹህ ዜጋ ዘደናግሩ መራሕትን ለኣኽትን ኣይትኹኑ። ሕግን ፍትሕን ካብ ህዝቢ ሰዊርኩም ኣብ ሕጋውን ፍትሓውን ኲናት ትኣትዉ ከም ዘለኹም ኣምሲልኩም ኣይትስበኹ። ቅድሚ ምትኳስኩም ነዝን ካልእን ሕሰቡ። ነዚ እንተሓሲብኩም፣ ንኲናት ዝፈርሕን ንንግስነት ሰላም ዝተብዕን ልቦና ከተጥርዩ ተኽእሎ ኣይክትስእኑን ኢኹም። ሬድዮ ኤረና፣ ናጻ ድምጺ ኤርትራውያን። ተኮስቲ ሰኺኖም፣ ተተኮስቲ ዓኪሶም፣ ተኩስ ዝብል ኣዛዚ ልሳኑ ተለኺቱ ሰላም ይኹን። ዝሓለፈ መከራና ዝመጽእ ራህዋና ዝብል ሓሳብ ወለድና ይንገስ። ሰላም ንህዝብታት ቀርኒ ኣፍሪቃ። ሰላም ንብኹናት ዝረብረበ ህዝቢ ኤርትራን ኢትዮጵያን። ሰላም ኣብ ሓዘንን ፍርሕን ንዘለዋ ኣዴታት። ሰላምን ልቦናን ግዳያት ተናኸስቲ መራሕቲ ንዝኾኑ መንእሰያት። ሰላም ነቶም ግዳያት ተኹሲ፣ ቅትለትን ዓመጽን ዝኾኑ፣ ገዛእ ርእሶም ከድሕኑ ዓቕሚ ዝሰኣኖም ቆልዓ ሰበይትን ሽማግለታትን። ሰላም ነቲ ዘርከበ ዝመናጠለሉ ዘሎ ቀይሕ ባሕሪ። ነዚ ንምዕቃብ ካብ ዘታኹስ ቃላትን ስምዒታትን ምእዳብ።